ካብ ድምፂ ኣሜሪካ ዝፍነው ቀንዳርስቲ ዜናታት ኣፍሪካ እዩ። ኣይቨሪኮስት ጉጅለታት ተሓለቕቲ ሰብኣዊ መሰላትን ከሰስቲ ቀዳሚት እመቤት ኣይቨሪኮስት ነበር ሲሞኒ ጋባግቦን እቲ መስርሕ ፍርዲ ቅኑዕ ኣይኮነን ብምባል ካብ መጋኣብያ ንክስታቶም ምስሓቦም ሓቢሮም። ኬንያ ፕሬዚደንት ደቡብ ኮርያ ፓኬንሄ ከም ኣካል ኣብ ኣፍሪካ ዘካይድዎ ዘለዋ ዑደት ንምዕባል ዝምድና ዓውዲ ንግዲ ኬንያ በፅሐን። ኣንጎላ ብኣሸሓት ዝቕፀሩ ንኣሽቱ ሰብዋኒን ምስ ምንቁልቋል ኢኮኖሚ እቲ ሃገር ትካላቶም ንምቕፃል ይቃለሱ። ናይጀርያ ኩነታት ትራፊክ ዝሕብር ሓድሽ ኣብ ናይ ቴሌፎን ኣገልግሎት ነዳዲ ኣብ ምቕጣብ ከም ዝሕግዝ ተገሊጹ። ደቡብ ኣፍሪካ ሃገራዊት ጋንታ ራግቢ እቲ ሃገር ኣንድርያስ ስትራውስ ሓለቓ ጋንታ ከም ዝኸውን ኣፍሊጡ። ናይ ሎም ቀንዳርስቲ ዜና ኣፍሪካ እዚኦም እዮም ነይሮም። ዊንታ ኺዳነ ብሩህ መዓልቲ እዩ።